ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 13 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ትማሊ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ዓድታት ዞባ ማእከል ቀጻልነት ዘሰላስልዎ መደባት ከባብያዊ ጽሬት ከውሕሳ መዘኻኸሪ ቀሪቡ። ኣብ ንኡስ ዞባ ሓጋዝ ስልጠና ምርባሕ ዓሳታት ኣብ ጥዑም ማይ ተዋሂቡ። ሩስያ ኣብ ልዕሊ ትካላት ምኽዛን፣ ምጽራይን ምዕዳልን ባህርያዊ ጋዝ ሃገራት ኤውሮጳ ሓድሽ እገዳ ወሲና። እገዳታት ሃገራት ምዕራብ ኣብ ልዕሊ ሩስያ ስምብራቱ ኣብ ኤውሮጳ ሕብረት ከም ዝገድድ ፕሬዝደንት ፑቲን ገሊጹ። ኣሜሪካ ዝምድና ምስ ኣባል ሃገራት ምትእኽኻብ ደቡባዊ ምብራቕ ኤስያ ንምድንፋዕ ከም እትሰርሕ ኣፍሊጣ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ክልተ ካብ ሰምበል፣ ሓደ ካብ ገጀረት፣ ሓደ ድማ ካብ ቪላጆ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,744 በጺሑ ኣሎ። 9,632 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ትሽዓተ ድማ ኣብ ሆስፒታል ተዓቒቦም ዘድሊ ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 12 ግንቦት 2022። 12 ግንቦት ኣህጉራዊ መዓልቲ ጥዕና ቡቕሊ፣ ምክልኻል ቡቕሊ፣ ምክልኻል ህይወት ብዝብል ቴማ ኣብ ቀጽሪ ማእከላይ ቤት ጽሕፈት ሚኒስትሪ ሕርሻ ተዘኪራ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ መዓልቲ ጥዕና ቡቕሊ ዓለማዊ ንቕሓት ክብ ኣብ ምባል፣ ከምኡውን ምውጋድ ጥሜትን ድኽነትን ምስሳን ስነ ህይወታዊ ብዙሕነትን ዘደንፍዐ ኣከባብን ኣድህቦ ከም ዝረኽበሉ ኣብ ምግባር ደራኺ ተራ ከም ዘለዋ ገሊጹ። ቡቕሊ ምንጪ እነስተንፍሶ ኣየርን ዝበዝሐ ክፋል መግብናን ምዃኑ ዝጠቐሰ ኣቶ ተኽለኣብ፣ ብመሰረት ጸብጻብ ዓለማዊ ውድብ ጥዕናን፣ ይቕሬታ፣ ብመሰረት ጸብጻብ ዓለማዊ ውድብ መግብን ሕርሻን፣ ዓመታዊ ካብ ዝፈሪ ንመግቢ ዘገልግል ኣእካል እቲ ኣስታት 40 ሚእታዊት ብባልዓትን ሕማማትን ከም ዝባኽን ብምሕባር፣ ኣብ ሃገርና እውን ብሰንኪ ባልዓትን ሕማማትን ዝባኽን ፍርያት ቡቕሊ ብቐሊሉ እኳ እንተዘይኮነ፣ መንግስቲ ኣብ ምክልኻል ባልዓት ዕቱብ ስጉምታት ከም ዝወስድ ኣብነት ብምጥቃስ ኣረዲኡ። ኣብ ሚኒስትሪ ሕርሻ ሓላፊ ጨንፈር ቁጽጽር ሃብቲ ቡቕሊ ኣቶ ስዒድ ኑረዲን ብወገኑ፣ ኣብ ሃገርና ኣብ ቡቕሊ ናይ ዝካየድ ንጥፈታት ጥንቃቐን ምክትታልን ብተንቀሳቓሲ ስእሊ ዝተሰነየ መብርሂ ኣቕሪቡ። 12 ግንቦት ኣህጉራዊ መዓልቲ ጥዕና ቡቕሊ ብደረጃ ዓለምን ሃገርናን ንመጀመርያ ግዜ እያ ተዘኪራ። ኣብ ዞባ ማእከል ዝርከባ ዓድታት ቀጻልነት ዘሰላስልኦ ኮም ማእከል ዝገበረ መደባት ከባብያዊ ጽሬት ንምውሓስ ክነጥፋ ዳይሬክተር ጨንፈር ሚኒስትሪ ጥዕና ዶክተር ሙሉጌታ ሃይለ ኣዘኻኺሩ። ዶክተር ሙሉጌታ ነዚ መዘኻኸሪ ዝሃበ ኣብ ንኡሳን ዞባታት ጋላ ነፍሕን ሰረጀቓን ዝርከባ ዓድታት ሃከፋን በለዛን ንዘካየድኦ ዕዉት ዕማም ንምጽንባል ብ10ን 12 ግንቦት ኣብ ዝተኻየደ ስነ ስርዓት እዩ። ኣብቲ ጽምብል ኣብ ሰለስተ ንኡሳን ዞባታት ማእከል ዛጊት 31,000 ስድራ ቤታት ተጠቀምቲ ሽታ ኣልቦ ዓይኒ ምድሪ ክኾና በቒዐን ከም ዘለዋ ገሊጹ። ኣመሓዳሪ ንኡስ ዞባ ሰረጀቓ ኣቶ ተኽለማርያም ገብረመስቀልን ኣካያዲ ስራሕ ንኡስ ዞባ ጋላ ነፍሒ ኣቶ መስፍን ገብረትንሳኤን ኣብ ዘስምዕዎ ቃል፣ ነበርቲ ዓዲ ሃከፋን በለዛን ነቲ ብሚኒስትሪ ጥዕና ዝተዋህበ ኣስተምህሮን ጎስጓስን ንምትሕብባር ንዘርኣይዎ ወኒ ብምውጋስ፣ ኣብ መጻኢ ብዝለዓለ ክደፍእሉን ከማዕብልዎን ተላብዮም። ኣብ መወዳእታ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደጊዮርጊስ፣ ጽሩይ ኣከባቢ ምውናን ጥዕንኡ ዝተሓለወ ሕብረተሰብ ምህላው ስለ ዝኾነ፣ ህዝቢ ጽሬት ከባቢኡ ንምውሓስ ኣሰላሲልዎ ንዘሎ ስራሕ ቀጻልነቱ ከረጋግጽ ጸዊዑ። ጨንፈር ሚኒስትሪ ሃብቲ ባሕሪ ዞባ ዓንሰባ ኣብ ንኡሳን ዞባታት ሓጋዝ ካብ ምምሕዳራት ከባቢ ባዶብን ፋናን ከምኡውን ከተማ ሓጋዝ ንዝተዋጽኡ 29 ደቂ ኣንስትዮ ዝርከብዎም 59 ነበርቲ ስልጠና ምርባሕ ዓሳታት ኣብ ጥዑም ማይ ሂቡ። እቲ ካብ 9 ክሳብ 11 ግንቦት ኣብ ዲጋ ሓሽፈራይ ዝተዋህበ ስልጠና ነበርቲ ተረባሕቲ ናይቲ ኣብቲ ዲጋ ዝፈሪ ዓሳታት ንክኾኑ ዝዓለመ ምዃኑ ሓላፊ ጨንፈር ሚኒስትሪ ሃብቲ ዞባ ዓንሰባ ኣቶ መሓሪ ሃብተገርግሽ ገሊጹ። ዲጋ ሓሽፈራይ ኪኖ ምፍታሕ ሽግር ዝስተ ማይ ሰብን ጥሪትን ዝኸይድ ኣገልግሎት ንክህልዋ ኣብ 2017 ዓሳ ከም እተዘርኣላ ዝሓበረ ኣቶ መሓሪ፣ ኣብዚ ግዜ እዚ ተፋርዮም ኣብ ጽቡቕ ደረጃ ስለ ዝርከቡ ሰልጠንቲ ብማሕበር ተጠርኒፎም ነቲ ጸጋ ክጥቀሙሉ ኣተሓሳሲቡ። እቲ ስልጠና ኣብ ኣገባብ ምግፋፍን ኣተዓቓቕባን ዓሳ፣ ከምኡውን ምድላው ምግቢ ዓሳን ኣመጋግብኡን ዘተኮረ ምንባሩ ዝሓበሩ ኣሰልጠንቲ ብወገኖም፣ ሰልጠንቲ ብዝቐሰምዎ ትምህርቲ ነቲ ዓሳታት ብግቡእ ክጥቀሙሉ ተላብዮም። ኣብ ጨንፈር ሚኒስትሪ ሃብቲ ባሕሪ ዞባ ዓንሰባ ሓላፊ ኣሃዱ ልምዓት ዓሳን ኢንስፔክሽንን ኣቶ ሰለሙን በረኸተኣብ ድማ፣ እታ ዲጋ ድበት ንኸይትመልእ ዘድሊ ክትትልን ክንክንን ክግበረላ ኣዘኻኺሩ። ካብ ከተማ ሓጋዝ ኣስታት 5 ኪሎ ሜተር ንሸነኽ ሰሜናዊ ምዕራብ ርሒቓ እትርከብ ዲጋ ሓሽፈራይ ኣብ 2013 እያ ተሰሪሓ። ሩስያ ከም መልሰ ግብሪ ናይቲ ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊኣ ዝውስንኦ በይናዊ እገዳታት፣ ትማሊ 12 ግንቦት ኣብ ልዕሊ ትካላት ምኽዛን፣ ምጽራይን ምዕዳልን ባህርያዊ ጋዝ ሃገራት ኤውሮጳ ሓድሽ እገዳ ወሲና። መንግስቲ ሩስያ ነዚ እገዳታት ዝወሰነ ሓደ መዓልቲ ድሕሪ'ቲ ዩክሬን ብመሬታ ሰንጢቑ ንዝሓልፍ ቀንዲ መስመር ሰደድ ባህርያዊ ጋዝ ሩስያ ናብ ሃገራት ኤውሮጳ ንምዕጻው ስጉምቲ ድሕሪ ምውሳዳ እዩ። በዚ ሩስያ ኣብ ልዕሊ ቀንዲ መዐደሊ ባህርያዊ ጋዝ ናብ ጀርመን፣ ቀንዲ መስመር መዐደሊ ባህርያዊ ጋዝ ናብ ፖላንድ፣ ከምኡውን ቀንዲ መስመር ቀረብ ባህርያዊ ጋዝ ናብ ካልኦት ሃገራት ኤውሮጳ ዝወሰነቶ ሓድሽ እገዳ፣ ቀረብ ባህርያዊ ጋዝ ናብ ሃገራት ኤውሮጳ ከም እተሰናኸለን ዋጋኡን ብልዕሊ 22 ሚእታዊት ከም ዝወሰኸን ተሓቢሩ። በዚ ሓድሽ እገዳታት ሩስያ፣ እተን ብኲናት ዩክሬን ኣብ ልዕሊኣ እገዳ ዝወሰና ሃገራት ኤውሮጳ ቀንዲ ተጠቃዕቲ ከም ዝኾና ጸብጻባት ይሕብሩ። ሓድሽ እገዳ ሩስያን ምዕጻው መስመር ባህርያዊ ጋዝ ብዩክሬንን ቀረብ ባህርያዊ ጋዝ ሃገራት ኤውሮጳ ኣብ ምልክት ሕቶ ኣትዩ ከም ዘሎ እዩ ዝግለጽ። ሃገራት ኤውሮጳ ኣብ 2021 ልዕሊ 155 ቢልዮን ትርብዒት ሜተር ባህርያዊ ጋዝ ካብ ሩስያ እታው ከም ዝገበራ ጸብጻባት ይጠቕሱ። እዚ እገዳታት እዚ ምስ ለበዳ ኮቪድ-19 ዝፈጠሮ ቁጠባዊ ውድቀት፣ ከምኡውን ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ኣብ ልዕሊ ሩስያ ዝወሰንኦ እገዳታት ፈጢርዎ ዘሎ ምስንኻል ሰንሰለት ቀረብ መሰረታውያን ሃለኽቲ ነገራት ተደሚሩ፣ ንቁጠባ ሃገራት ኤውሮጳ ብቐሊል ክሓዊ ናብ ዘይክእል ቅልውላው ከይሸሞ ከም ዘስግእ ክኢላታት ቁጠባ ይገልጹ ኣለዉ። እዚ ከምዚ ኢሉ እንከሎ፣ ሃገራት ምዕራብ ኣብ ልዕሊ ሩስያ ቁጠባዊ ተነጽሎ ንምፍጣር ዝወሰድኦ ስጉምታት ንኣህጉራዊ ቁጠባ ብኸቢድ ብምጽላው፣ ንዋጋ መግብን ነዳዲን ኣብ ኤውሮጳዊ ሕብረት ቅድሚ ሕጂ ተራእዩ ብዘይፈልጥ ደረጃ ኣዛይድዎ ከም ዘሎ ፕሬዚደንት ሩስያ ቭላድሚር ፑቲን ገሊጹ። ፕሬዚደንት ፑቲን ትማሊ 12 ግንቦት ምስ ላዕለዎት ሰብ መዚ ሃገሩ ብማንዛ ኣብ ዘካየዶ ርክብ፣ እገዳታት ሃገራት ምዕራብ ኣንጻርቲ ዝተወጠነሉ ንቁጠባ ኤውሮጳዊ ሕብረት ብኣሉታ ክጸልዎ እንከሎ፣ ኣብተን ትሑት ቁጠባ ዝውንና ሃገራት ሕጽረት መግቢ ከስዕብ ከም ዝኽእል ኣገንዚቡ። ፕሬዚደንት ፑቲን ኣብ መግለጺኡ፣ ተሓታቲ ናይዚ ኩሉ ኣህጉራዊ ቁጠባዊ ውድቀትን ሳዕቤናቱን እቶም ኣህጉራዊ ዕብላለኦም ንምውሓስ ንኻልእ ክፋል ዓለም ኣብ ሓደጋ ኣውዲቖም ዘለዉ መራሕቲ ሃገራት ምዕራብ ምዃኖም ሓቢሩ። ሩስያ ግን ንዝገጥማ ዘሎ ግዳማዊ ተጻብኦታት ብምብዳህ ቁጠባኣ ከተርግእ በቒዓ ከም ዘላ ፕሬዚደንት ፑቲን ኣፍሊጡ። ኣብ ኣሜሪካ ኣጋጢሙ ንዘሎ ሕጽረት ቀረብ ውጽኢት ጸባን ካልእ መሰረታዊ መግብን ህጻናትን ንምፍታሕ ኣብቲ ዓውዲ ዝነጥፋ ትካላት ጻዕርታተን ከሐይላ ፕሬዚደንት ጆ ባይደን ጸዊዑ። ፕሬዚደንት ባይደን ነዚ ጻውዒት ዘቕረበ፣ ኣብ ሰንሰለት ቀረብ ናይቲ ሃለኽቲ ነገራት ተፈጢሩ ዘሎ ጸገም ንምፍታሕ ዝዓለመ ርክብ ትማሊ 12 ግንቦት ምስ ላዕለዎት ኣካየድቲ ናይቲ ጽላት ዝነጥፋ ኩባንያታት ኣብ ዘካየደሉ እዩ። መንግስቲ ኣሜሪካ ነዚ ኣጋጢሙ ዘሎ ሕጽረት ንምምላእ ፍርያት ካልኦት ሃገራት ብብዝሒ ንምእታው ዘኽእል ሓድሽ ሕጊ ከውጽእ ምዃኑ እዩ ኣፍሊጡ ዘሎ። ብዘይካዚ፣ መንግስቲ ኣሜሪካ ኣብቲ ጽላት ንዝነጥፋ ትካላት ዝግበር ቁጠባዊ ደገፍን ሕድገታት ግብርን ክህሉ ምዃኑ ገሊጹ። እቲ ጉዳይ ኣብ ዝቐልጠፈ ፍታሕ ምስ ዘይረክብን እቲ ዘድሊ መጠን ምስ ዘይረጋገጽን፣ መንግስቲ ኣሜሪካ ኣካል ህጹጽ ናይ እዋን ሓደጋ ድንጋገ ዝኾነ ኣዋጅ ናይ ምውጻእ ስጉምቲ ክወስድ ምዃኑ እውን ኣፍሊጡ ኣሎ። ብኲናት ዩክሬን ኣብ ልዕሊ ሩስያ ዝተወሰነ በይናዊ እገዳታት ሃገራት ምዕራብ ብኣንጻር ዝተወሰነሉ ዕላማ ኣብ ልዕሊ'ተን ሃገራት ዘውርዶ ሳዕቤናት እናዛየደ ይመጽእ ከም ዘሎ እዩ ዝሕበር። መንግስቲ ኣሜሪካ ነቲ ኣሉታዊ ሳዕቤናት ንምሕዋይ ካብ ካልኦት ሃገራት ዝግበር እታው ንምዕባይ ጻዕርታት ከካይድ ምጽንሑ እዩ ዝግለጽ። ኣሜሪካ ምስ ኣባል ሃገራት ምትእኽኻብ ደቡባዊ ምብራቕ ኤስያ ማለት ኣስያን ዘለዋ ዝምድና ንምድንፋዕ ከም እትሰርሕ ኣፍሊጣ። እዚ ዝተገልጸ ፕሬዚደንት ጆ ባይደን ንመራሕቲ ኣባል ሃገራት ናይቲ ውድብ ናብ ዋሽንግተን ዓዲሙ ኣብ ዘካየዶ ኣኼባ እዩ። ኣብቲ ትማሊ 12 ሎሚ 13 ግንቦት ዝተኻየደ ርክብ፣ ኣሜሪካ ኣብ ኣባል ሃገራት ናይቲ ውድብ ናይ 150 ሚልዮን ዶላር ወፍሪ ከም ክትገብርን እትገብሮ ቁጠባዊ ደገፍ ከተሐይሎን ምዃና ፕሬዚደንት ጆ ባይደን ቃል ኣትዩ። እዚ መንግስቲ ኣሜሪካ ዝወስዶ ዘሎ ስጉምቲ ኣካል ናይቲ ጽልዋ ቻይና ኣብ ዞባ ኢንዶ ፓስፊክ ንምብዳህ ዝገብሮ ዘሎ ጸጥታዊ፣ ዲፕሎማስያውን ቁጠባውን ምንቅስቓሳት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ኣብ ዝሓለፈ ዓመት ቻይና ነቲ ለበዳ ኮቪድ-19 ንምቁጽጻር ብዝተወስደ ስጉምትታት ብኸቢድ ዝተጸልወ ቁጠባ ሃገራት ኣስያ ንምብርባር ናይ 1.5 ቢልዮን ዶላር ቁጠባዊ ደገፍ ከም ዝገበረት ኣይርሳዕን። ምትእኽኻብ ኣስያን ንብሩነይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቬትናምን ዝሓቁፍ ክኸውን እንከሎ፣ ብዘለዎ ብዝሒ ህዝቢ፣ ቁጠባዊ ስትራቴጂካዊ ኣገዳስነትን ቀንዲ ማእከል ስሕበት ሓያላን ሃገራት ምዃኑ እዩ ዝግለጽ። ጃፓን፣ ደቡብ ኮርያ፣ ሩስያን ኤውሮጳዊ ሕብረትን እውን ምስ ሃገራት ናይቲ ምትእኽኻብ ዘለወን ዝምድና ንምድልዳል ስጉምትታት ክወስዳ ምጽንሐን ጸብጻባት ይሕብሩ። ምጽንባር ፊንላንድ ናብ ኪዳን ሰሜን ኣትላንቲክ ማለት ኔቶ ንሃገሩ ጸጥታዊ ስግኣት ከም ዝፈጥር መንግስቲ ሩስያ ትማሊ 12 ግንቦት ሓቢሩ። መንግስቲ ሩስያ ነዚ ዝገለጸ ፊንላንድ ኣብዚ ዓመት እዚ ናብቲ ኪዳን ንምጽንባር ትሸባሸብ ኣብ ዘላትሉ እዋን እዩ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ብዛዕባ እቲ ኩነታት ኣብ ዝሃቦ መግለጺ፣ ምስፍሕፋሕ ኔቶ ንቅልውላው ኤውሮጳ መሊሱ ከም ዘጋድዶ ብምጥቃስ፣ ፊንላንድ ዘውጽኣቶ መደብ ዳግመ ግምት ክትገብረሉ ጸዊዑ ኣሎ። ነቲ ኩነታት ብዕቱብ ትከታተሎ ዘላ ሩስያ፣ ውጥን ፊንላንድ ኣብ ተግባር ምስ ዝውዕል ኣንጻሩ ዝቐንዐ ስጉምቲ ክትወስድ ከም እትግደድ ተንተንቲ ፖለቲካ ይእምቱ። ምስፍሕፋሕ ኔቶ ኣካል ናይቲ ንሩስያ ኣብ ወታደራዊ ከበባ ንምእታው ከካይዶ ዝጸንሐ ውዲት ምዃኑ እዮም ሰብ መዚ ሩስያ ዝወቕሱ። ሩስያ ወራር ሃገራት ምዕራብ ብቐንዱ ድማ ናይ ኔቶ ንምግታእ ኣብ ልዕሊ ዩክሬን ወተሃደራዊ ስርሒት ከተካይድ ከም እተገደደት ኣቐዲማ ምሕባራ ይዝከር። ልዕሊ ፍርቂ ካብ ህዝቢ ኣፍጋኒስታን ኣብ ከቢድ ጥሜት ወዲቑ ከም ዘሎ ጸብጻባት ውድብ ሕቡራት ሃገራት ኣነጺሮም። ብመሰረቶም ጸብጻባት ብውሕዱ 20 ሚልዮን ህዝቢ ናይታ ሃገር ህጹጽ ረድኤት ይጽበ ከም ዘሎ ተፈሊጡ። ሕቡራት ሃገራት ነቶም ግዳያት ቅልጡፍ ሓገዝ ምስ ዘይገብር ኣብዚ ዓመት እዚ ኣብታ ሃገር ሰብኣዊ ቅልውላው ክስዕብ ከም ዝኽእል ኣጠንቂቑ ኣሎ። ቀንዲ ጠንቂ ናይቲ ተርእዮ ን20 ዓመታት ኣብ ኣፍጋኒስታን ዝተኻየደ ግዳማዊ ወተሃደራዊ ምትእትታው ዘስዓቦ ጸጥታዊ ወጥሪ ምዃኑ ይግለጽ። ንኣፍጋኒስታን ዘመሓድር ዘሎ ጣሊባን ነቲ ጸገም ንምቅላል ኣሜሪካ ብዘይሕጋዊ መንገዲ ኣደስኪላቶ ዘላ 9 ቢልዮን ዶላር ገንዘብ ኣፍጋኒስታን ክትለቆ ብተደጋጋሚ ክጽውዕ እኳ እንተጸንሐ እወታዊ ምላሽ ክረክብ ግን ኣይከኣለን። ፕሬዚደንት ኣሜሪካ ጆ ባይደን ፍርቂ ናይቲ ደስኪሉ ዘሎ ገንዘብ ንግዳያት ናይቲ ኣብ 2001 ኣብ ከተማ ኒውዮርክ ዝተኻየደ ሽበራዊ መጥቃዕቲ ካሕሳ ከም ዝኽፈል ድሕሪ ምግላጹ ካብ ሓያሎ ወገናት ተቓውሞ ከም ዝገጠሞ ይዝከር። ኣሜሪካ ካብ 2001 ኣብ ኣፍጋኒስታን ብዘካየደቶ ወተሃደራዊ ምትእትታው እታ ኤስያዊት ሃገር ብቐሊሉ ክትወጾ ኣብ ዘይትኽእል ጸጥታዊ ቅልውላው ከም እተሸመት ጸብጻባት የረድኡ። ኣብ መወዳእታ፣ ሰሜን ኮርያ ትማሊ 12 ግንቦት ሰለስተ ናይ ማእከላይ ርሕቀት ባሊስቲክ ሚሳይላት ከም ዝፈተነት ደቡብ ኮርያን ጃፓንን ከሲሰን። እቲ ሚሳይላት ኣብ ወሰናስን ምብራቓዊ ማያዊ ግዝኣት ሰሜን ኮርያ ከም እተፈንጀረ ሚኒስትሪ ምክልኻል ደቡብ ኮርያ ሓቢሩ። ይኹን እምበር፣ ሰሜን ኮርያ ነዚ ሓድሽ ፈተነታት ኣመልኪታ ዝሃበቶ ወግዓዊ መግለጺ የለን። ሰሜን ኮርያ ኣብ ምጅማር ናይዚ ሰሙን እዚ እውን ክልተ ፈተነታት ባሊስቲካዊ ሚሳይል ከም ዘካየደት ይዝከር። ዜና ንምዝዛም ኣርእስታቱ ከዘኻኽረኩም። ትማሊ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ዓድታት ዞባ ማእከል ቀጻልነት ዘሰላስልዎ መደባት ከባብያዊ ጽሬት ከውሕሳ መዘኻኸሪ ቀሪቡ። ኣብ ንኡስ ዞባ ሓጋ ስልጠና ምርባሕ ዓሳታት ኣብ ጥዑም ማይ ተዋሂቡ። ሩስያ ኣብ ልዕሊ ትካላት ምኽዛን፣ ምጽራይን ምዕዳልን ባህርያዊ ጋዝ ሃገራት ኤውሮጳ ሓድሽ እገዳ ወሲና። እገዳታት ሃገራት ምዕራብ ኣብ ልዕሊ ሩስያ ስምብራቱ ኣብ ኤውሮጳዊ ሕብረት ከም ዝገድድ ፕሬዚደንት ፑቲን ገሊጹ። ኣሜሪካ ዝምድናኣ ምስ ኣባል ሃገራት ምትእኽኻብ ደቡባዊ ምብራቕ ኤስያ ንምድንፋዕ ከም እትሰርሕ ኣፍሊጣ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ።